ብቑዕ ፍልጠት ዝቐሰመ ዜጋ ብምምልማል ብልጽግቲ ሃገር ንምህናጽ ክሳብ ዝረሓቐ ከባቢታት ኣብያተ ትምህርትን ናውትን ተዋዲዱ ምዕሩይ ተሳታፍነት ንምርግጋጽ ሓያል ጻዕሪ ይካየድ ከም ዘሎ ይፍለጥ። እዚ ጻዕሪ እዚ ግን ንበይንኻ ብእተካይዶ ጻዕሪ ክዕወት ስለ ዘይክእል፣ ሚኒስትሪ ትምህርቲ ተራ መሻርኽቲ ክዓዝዝ እዩ ዘተባብዕ። ከም ኣካል ናይዚ ኣብ ዞባ ጋሽ ባርካ ተሳታፍነት ኣብ መኣዲ ትምህርቲ ንምዕባይ ዝተወሃሃደ ስራሕ ክካየድ መዘኻኸሪ ይቐርብ ኣሎ። ወኪል ኤሪና ኣካል መብራህቱ ነዚ ኣመልኪቱ ዘዳለዎ ጸብጻብ ብርሃነ ዓንደመስቀል ከቕርቦ እዩ። ኣብ ዞባ ጋሽ ባርካ ብመንጽር ብዝሒ ህዝብን ተዋዲዱ ዘሎ ትሕተ ቅርጽን ትሑት ዘሎ ተሳታፍነት ኣብ መኣዲ ትምህርቲ ንምዕባይ ዝካየድ ጻዕሪ ብውህደት ክቕጽል ከም ዝድለ ኣቦ ወንበር ባይቶ እቲ ዞባ ኣቶ ዑስማን መሓመድ ዓሊ ኣዘኻኺሩ። ንኤሪና ኣብ ዝሃቦ ሓበሬታ ኣቶ ዑስማን፣ መንግስቲ ብዝገበሮ ገዚፍ ወፍሪ ኣብ ኩሉ ከባቢታት እቲ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ ዝዝርጋሕ ትካላት እኳ እንተለዋ፣ ኣብ ገለ ንኡሳን ዞባታት ግን እቲ ተሳትፎ ብሓፈሻ ከምቲ ክኾኖ ዝግባእ ከም ዘይኮነ ሓቢሩ። እቲ ርሑቕ ከባቢታትን ገጠራትን፣ እቲ ህዝቢ ኣገልግሎት ትምህርቲ ክረክብ ኣለዎ ስለ ተባህለ ተዘርጋሐ። ካብ ግዘ ናብ ግዘ እንዳዓበየ እንዳዓበየ እዩ መፂኡ ማለት እዩ። እቲ ህዝቢ ከዓ ብኡ መጠን ከዓ ካብ ክንዲ ራሕቂ ናብ ቀረባ ኣገልግሎት ትምህርቲ ኣብ ዝረኽበሉ ደረጃ በፂሑ ማለት እዩ። እቲ ዝርግሐ ኣብ ኩለን ንኡሳን ዞባታት ኣብ ዝተፈላለዩ ምምሕዳር ከባቢታት ኮይኑ ወይ ከዓ ከተማታትን ኮይኑ፣ ካብ ግዘ ናብ ግዘ እንዳበዝሐ፣ እንዳዛየደ፣ እንዳወሰኸ እዩ መፂኡ ማለት እዩ። ስለዚ እቲ ኣገልግሎት ናይ ትምህርቲ ካብ ግዘ ናብ ግዘ እንዳዓበየ ዝመፅእ ዘሎ። ብፍላይ ተሳታፍነት ደቂ ኣንስትዮ ልዑል ኣቓልቦ የድልዮ ኣሎ ዝበለ ኣቶ ዑስማን፣ ዕድሚኦም ንትምህርቲ ንዝኣኸሉ ቆልዑ ኣብ ቁጠባዊ ረብሓታት ዝርከብሉ ንጥፈታት ምውፋርን መርዓ ትሕቲ ዕድመን ካብ ቀንዲ ጠንቅታት ምዃኖም ብምሕባር፣ ንቕሓት ሕብረተሰብ ኣብ ትምህርቲ ክብ ንምባል ዝካየድ ጎስጓሳት ብዝለዓለ ክቕጽል ጸዊዑ። ነናቱ ደረጃ ዋላ እንተለዎ፣ መባእታ ካብ ማእከላይ ክፍለ ይኽእል፣ ማእከላይ ከዓ ካብ ካልኣይ ደረጃ ክፈላለ ይኽእል እዩ። ሕጂ ኣብቲ መጀመርያ ጽቡቕ ዝኾነ ተሳታፍነት ጸኒሑ፣ ድሒሩ ግን እንዳንቆልቆለ እዩ መጺኡ። ሕጂ ኣብዚ እንታይ እዩ ዝመጽእ? ተራ ናይቲ ሕብረተሰብ ወይ ናይቲ ተምሃራይ ናይቲ ቤት ትምህርቲ ክኸውን ነናቱ ክስታይ ክህልዎ ይኽእል እዩ። እቲ ወላዲ እቲ ቆልዓ ናብ ትምህርቲ ናብ ዝተፈላለየ ስራሕ ወፊሩ እንተመጺኡ ዝበልጽ ብዝብል ክንብሎ ንኽእል ኢና። ካሊእ እውን ጸገማት ክህልዎ ይኽእል እዩ ማለት እዩ። ሕጂ እዚ ክንብል ከለና፣ ተራ ናይ ኩሉ ሰብ ከኣ ክህሉ ክኽእል ኣለዎ ማለት እዩ። ናይ ኩሉ ሰብ ክንብል ከለና ከኣ፣ ሃገር ክትስልጥን እንድሕር ኮይና ወይ ከኣ ናብ ዕቤት ገጻ ክትምርሽ እንድሕር ኮይና፣ ናይ ኩላትና ተሳታፍነት ክህልወና ክኽእል ኣለዎ። ኣቦ ወንበር ባይቶ ዞባ ጋሽ ባርካ ኣቶ ዑስማን መሓመድ ዓሊ ኣብ መወዳእታ፣ ህዝቢ እቲ ዞባ ንመምህራን ዝገብሮ ደገፍን ኣብ ምጽጋን ትካላት ትምህርቲ ዘርእዮ ምትሕብባርን ብምምስጋን፣ ተሳታፍነት ተምሃሮ ንምምሕያሽ እውን ተመሳሳሊ ንጥፈት ክካየድ ተላብዩ። ኣብ ገዳማትን ማጨሎታትን ዘሎ ባህሊ ዕቃበ ኣግራብን ስነ ህይወታዊ ብዙሕነትን ኣብ ኩሉ ከባቢታት ክዝውተር ኣብ ዞባ ደቡብ ዋና ዳይሬክተር ክፍሊ ቱሪዝም ወይዘሮ ኣስመረት ኣብርሃ ጸዊዓ። ወይዘሮ ኣስመረት ንኤሪና ኣብ ዝሃበቶ ሓበሬታ፣ ኣብቲ ዞባ ዝርከብ ቱሪዝማዊ ሰሓብነት ዘለዎ ጥንታዊ ገዳማትን ፍሉይ ማጨሎታትን ብባህርያዊ ኣግራብ እውን ሃብታም ምዃኑ ብምጥቃስ፣ እዚ ኣብ ርእሲ እቲ ኣብ ርግኣት ኣከባቢ ዘለዎ ኣስተዋጽኦ ንዝተፈላለዩ እንስሳት ዘገዳም እውን ምቹእ መዕቆቢ ከም ዝኾነ ኣብሪሃ። ብዓበይቲ ኣግራብ ዝማዕረገ ኣብ ንኡስ ዞባ መንደፈራ ዝርከብ ማይጨሎት ጋብር ደርዓንቶ ሓደ ካብ ቀንዲ መስሕብ ቱሪዝም ምዃኑ ብምሕባር ድማ፣ ዓመታዊ ናብቲ ቦታ ዝውሕዙ ብኣሽሓት ዝቑጸሩ በጻሕቲ ነቲ ኣብቲ ከባቢ ዝዕዘብዎ ዕቃበ ኣከባቢ ናብ ቦታኦም ምስ ተመልሱ ከዘውትርዎ ተላብያ። ሃብታም ጸጋታትካ ምፍላጥ ጥራይ ዘይኮነ፣ ምዕቃብ እውን ዓቢ ቆላሕታ ክወሃቦ ኣገዳሲ እዩ ዝበለት ወይዘሮ ኣስመረት፣ ምምሕዳር ዞባ ደቡብ ነዚ ኣብ ምምዕባል ቱሪዝምን ዕቃበ ኣከባብን ልዑል ጽልዋ ዘለዎ ኣገዳሲ ቦታታት ንምልላይን ንምስናድን መደባት ሓንጺጹ ይነጥፍ ከም ዘሎ ኣፍሊጣ። ኣብ ዞባ ደቡብ ልዕሊ 100 ዓመት ዕድመ ዘለዎም ኣስታት 32 ገዳማትን ማይጨሎታትን ከም ዘለዉ ሰነዳት ክፍሊ ቱሪዝም ናይቲ ዞባ የመልክቱ። መሸላ፣ ብልቱግን ስምስምን ኣብ ምፍራይ ጥራይ ተደሪቶም ዝጸንሑ ሓረስቶት ንኡስ ዞባ ሃይኮታ ንጣፍ ንምልማዕ ዝገበርዎ ፈተነ ዘተባብዕ ውጽኢት ከም ዝረኸብሉ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብመስኖኣዊ ኣገባብ ኣብ ውሱን ቦታ ዝተፈተነ ጣፍ ጽቡቕ ፍረ ስለ ዝሃበ፣ ከምቶም ካልኦት ዓይነታት ኣእካል ብክረምታዊ ዝናብ ክለምዕን ብርኩት ምህርቲ ክሕፈሶን ከም ዝኽእል፣ ሎሚ ዓመት ክራማት ብዝተኻየደ ፈተነ ከረጋግጹ ከም ዝኸኣሉ ገሊጾም። ሓረስታይ ተወልደ ዘርእጋብር ኣብ ዝሓለፉ ዓመታት ኣብ 1 ሄክታር ዘካየዶ ፈተነ ሎሚ ዓመት ናብ 12 ሄክታር ከም ዘስፍሖን ዘዕግብ ውፅኢት ከም ዝረኸበሉን ኣረዲኡ። ተጸዋዒ ልምዓት ቡቕሊ ኣብቲ ንኡስ ዞባ መንእሰይ ሰለሙን ፀሃየ ድማ ጣፍ ብክረምታዊ ዝናብ ማዕረ ካልኦት ኣዝርእቲ ውፅኢታዊ ክኸውን ከም ዝኽእል ተረጋጊጹ ከም ዘሎ ብምጥቃስ ንቐጻሊ ኩሎም ሓረስቶት ከዘውትርዎ ተላብዩ። ኣብ ዞባ ማእከል ኣብ ምጥፋእ መሃይምነት ዝተመዝገበ ዓበይቲ ዓወታት ብምዕቃብ ፈጺሙ ንኽጠፍእ ኣብ ዝካየድ ዘሎ ጻዕሪ ተራ መሻርኽቲ ክዓዝዝ ኣብ ጨንፈር ሚኒስትሪ ትምህርቲ ኣወሃሃዲ መደብ ምጥፋእ መሃይምነት መምህር ጊላዝ ግበርሀ ጸዊዑ። ምጥፋእ መሃይምነት ኣገዳሲ ረቋሒ ኣብ ማሕበራውን ቁጠባውን ዕብየት ምዃኑ ዝጠቐሰ መምህር ጊላዝጊ፣ ኣብቲ ዞባ 136 መምሃሪ ነቑጣታት ብምኽፋት ብዝተኻየደ ዘመተ፣ ኣብ ዝሓለፈ 15 ዓመታት ካብ ዝተመዝገባ 34,000 ኣዴታት፣ እተን 28,000 ከንብባን ክጽሕፋን ከም ዝኸኣላ ኣነጺሩ። ኣብ ዞባ ማእከል ብዝተኻየደ ውሁድ ዕማም መጠን ምጥፋእ መሃይምነት ልዕሊ 95 ሚእታዊት በጺሑ ከም ዘሎ ብምሕባር ድማ፣ ናብ 100 ሚእታዊት ንምድያቡን ነቲ ስራሕ ቀጻሊ ምዃኑ ገሊጹ። መሃይምነት ዘጥፍኣ ኣዴታት ደረጀአን ንምምሕያሽን ካብ ደግሲ ንምክልኻልን ዝሕግዘን ኣብ ገጠራት ልዕሊ 25 ኮማዊ ኣብያተ ንባብ ተኸፊቱ ከም ዘሎ ዝሓበረ መምህር ጊላዝጊ፣ ነዚ ተገንዚበን ዓቕመን ንምምዕባል ብዘካይድኦ ዘለዋ ጻዕሪ ዝምስገን ውጽኢት ከም ዝተመዝገበ ሓቢሩ። ኣብ መወዳእታ መምህር ጊላዝጊ ኣብ 16 ንኡሳን ዞባታት ማእከል ጽጹይ መጽናዕቲ ክካየድ ብዝተሓበረ መሰረት እቲ መስርሕ ብጽቡቕ ይሰላሰል ከም ዘሎ ኣብሪሁ። ደቂ ኣንስትዮ ንኡስ ዞባ ኣስማጥ ዕላማታት ሃገራዊ ማሕበር ደቂ ኣንስትዮ ሽቱ ንኽወቅዕ ንቑሕ ተሳትፎአን ከዕዝዛ ሓላፊት ሃማደኤ ኣብ ዞባ ዓንሰባ ወይዘሮ ኣምና ሓሰን ጸዊዓ። ምስ ወከልቲ ሸሞንተ ምምሕዳራት ከባቢ ንኡስ ዞባ ኣስማጥ ኣብ ኣሰነዳ ኣብ ዝገበረቶ ርክብ ወይዘሮ ኣምና ንዕዙዝ ተሳትፎ ደቂ ኣንስትዮ እቲ ንኡስ ዞባ ብሓፈሻ፣ ተሳታፍነት መንእሰያት ደቂ ኣንስትዮ ድማ ብፍላይ ኣብ ዝተፈላለዩ ሃገራዊ ዕማማትን ትግባረ መደባት ማሕበርን ብምምጓስ ንዝበረኸ ውጽኢት ክዓዝዝ ኣዘኻኺራ። ኣብቲ ንኡስ ዞባ ኣብ ምምሃር ደቂ ኣንስትዮ ዘተባብዕ ደረጃ ተበጺሑ ከም ዘሎ ጠቒሳ ድማ፣ ንምዕባለ ደቂ ኣንስትዮ ዝዕንቅጽ ሃሳይ ልምድታት፣ ድሑር ባህልን ብቐንዱ ድማ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ንምውጋድ ዝካየድ ጎስጓሳት ብዝለዓለ ክቕጽል ከም ዝግባእ ኣገንዚባ። ሓላፊት ውድባዊ ጉዳያት ሃማደኤ ዞባ ዓንሰባ ወይዘሮ ፋይዘት ኣዳላ ብወገና፣ ንውዳቤን ሓበራዊ መረዳእታን ደቂ ኣንስትዮ ኣብ መደባት ሃማደኤ ትግባረኡን ብምብራህ፣ ሱታፈ መንእሰያት ዝያዳ ክሕይል ተላብያ። ኣብ ንኡስ ዞባ ኣስማጥ 4,000 መንእሰያት ዝርከበአን 8,000 ኣባላት ሃማደኤ ኣለዋ። ሓለፍቲ ሃማደኤ ዞባ ዓንሰባ ኣብ ንኡሳን ዞባታት ሰልዓን ሓልሓልን እውን ምስ ኣባላት ተመሳሳሊ ርክባት ከም ዘካየዳ ካብ ቤት ጽሕፈት ማሕበር ዝተረኽበ ሓበሬታ የመልክት።